ሰላም፣ ሽመይ መርሃዊት ፋኑስ ይበሃል። ካብ ሃይገት ኣካዳሚ ኮይና ናይ ነርሲንግ ኣሲስታንት ን8 ወርሒ ዝኸይድ ስልጠና ንወስድ። ኣቐዲምና ጀሚርና የፀናሕና ክላስ ክንወስዶ ናይ ነርሲንግ ኣሲስታንት ናይ ቴዎሪካል ክላስ ክንወስድ ቀኒና ናይ ወርሒ ክላስ። ሕጂ ድማ መቐፀልትኡ ናብ ሜዲካል ሰንተር ኢስት ኣፍሪካ ብምኻድ ነቲ ክንመሃሮ ዝቐንና ናይ ቴዎሪ ናብ ፕራክቲካል ኢንትሮዳክሽን ክንወስድ ውዒልና። መወሰኽታ እዚ ድማ ናይ ኦንላይን ክላስ ምስ መምሃራን ምስ ሕቶን ዲስካሽን ግሩፕስ ኮይንካ መልስን ዘለዎ ኣብ ኦንላይን ክላስስ እውን ኣለና። ከምዚ ናትና ትምህርቲ ናይ ነርሲንግ ኣሲስታንት ክትረኽቡ ተደሊኹም በዚ ኣጋጣሚ ናብ ሃይጋት ኣካዳሚ ስኩል ከይድኩም ሓበሬታ ክትረኽቡ ብትሕትና ንሓተኩም። ሰላም፣ ስመይ ንግስቲ ተስፋሕይወት ትበሃል። ናይ ነርሲንግ ኣሲስታንት ተምሃሪት እየ። ኣብ ሃይገት ኣካዳሚ ሕጂ ንሓደ ወርሒ ዝኣክል ኮርስ ወሲደ ኣለኹ። ክላስ መቐፀልታ ናይቲ ቲዮሪ ክንመሃሮ ዝቐነና ናብ ፕራክቲካል ገፅና ስለ ንኸይድ ዘለና ኣብ ኢስት ኣፍሪቃ ሜዲካል ሰንተር ሎማዓንቲ ናይ ሌላ ውዒልና ኣሎ። ፕራክቲካል ድማ ጀሚርና ኣለና። ፕላስ ናይ ኦንላይን ክላስ ስሩዕ ኣለና ተወሳኺ ማለት እዩ። ኤንድ ኣብ ዋትሳፕ ከዓ ግሩፕ ዲስካሽን ንገብር ኢና። መምህር ዘለዎ ተምሃሮ ኩሉ ተሳታፍነት ሕቶን መልስን ማለት እዩ። ኣብ ካምፓላ ዘለኹም ሰባት ኣብ ሃይገት ኣካዳሚ ወይ ድማ ኣብ ኢስት ኣፍሪካ ሜዲካል ሰንተር መፂኹም ዝኾነ ዓይነት ሓበሬታ ክትረኽቡ ትኽእሉ ኢኹም።